በቲ ትማል ዝሓለፈን በቲ ኣብ መጻኢ ከጋጥም ዝኽእልን ኣዚኻ ተሻቒልካ ኣለኻ። ከምዚ ዝስዕብ ዝብል ብሂል ኣሎ። ትማሊ ታሪኽ እያ፣ ጽባሕ ምስጢር እያ፣ ሎሚ ግን ህያብ እያ። ስለዚ እያ ሎሚ ህልውቲ ዝተባህለት። እዚ ግን ካብ ክትገብሮ ክትብሎ ይቐሊል፣ ሓቀይ? ኣብ ሕሉፍ ክንጥሕል ከም ዘይብልና፣ ብዛዕባ መጻኢ ክንሻቐል ከም ዘይብልና ኩላትና ንፈልጦ ሓቂ እዩ። ከምዚ እኳ እንተኾነ፣ ሓንጎልና ግን ኣብ ዓንኬል ምጉያይ ኣየቋረጸን። ንመራመር፣ ልዕሊ ዓቐን ንመራመር። ኣብ መወዳእታ ዘይብሎም እናይ እንተዝኸውን፣ ከምዚ እንተዝኸውን ነይሩኸ ዝብሉ ቤት ማእሰርትታት ተኣሲርና ንተርፍ። እቲ መልሲ ነዞም ሓሳባት እዚኦም ምቅላስ ኣይኮነን። እንታይ ደኣ? ምርድኦም እዩ። እቲ ሓቀኛ ምስሎም ምርኣይ። ኣብዚ እዩ ድማ ልቦና ዝመጽእ። ስለምንታይ ኢና ልዕሊ ዓቐን ንሓስብ? ስለምንታይ እዩ ሓንጎልና ኣብ መንገድና እቲ ዝዓበየ መሰናኽል ዝኾነና? መብዛሕትኦም ሰባት በቲ ዘለዎም ናይ ህይወት ኣጋጣሚታት ኣይኮኑን ንድሕሪት ዝጉተቱ። ብብቕዓቶም፣ ክእለቶም፣ ተውህቦኦም፣ ዘለዎም ቀረባት እውን ኣይኮኑን። እንታይ ደኣ ብናይ ገዛእ ርእሶም ሓንጎል ወይ ኣተሓሳስባ እዮም ንድሕሪት ዝጉተቱ። በቲ ፈጺሙ ዘየቋርጽ ኣብ ርእሶም ዘሎ ማዕበል። እዚ ልዕሊ ዓቐን ምሕሳብ እዩ። ሎሚ ከነነጽሮ ክንፍትን ኢና። ልዕሊ ዓቐን ምሕሳብ ቤት ማእሰርቲ እዩ። ኣብዚሕኻ ኣብ ትሓስበሉ ተዓጺኻ ስታክ ክትገብር ኣስተውዒልካ ዶ ትፈልጥ? ኩሉ ደቀቕቲ ሓበሬታታት ትመራመር። ኩሎም ደቀቕቲ ተኽእሎታት እውን ከምኡ። ከምዚ እንዳገበርካ ንቕድሚት ገጽካ ፈጺምካ ዘይትስጉም። ዝበልካዮም ዝርርባት ኣብ ርእስኻ ትደጋግሞም። እንታይ ክትብል ከም ዝነበረካ፣ እንታይ ማለቶም ምዃኑ፣ ቅድሚ ኩሎም ትወስዶም ውሳነታት ትጠራጠር። ጌጋ እንተኾነኸ? እንተወደቕኩኸ? ሰባት ብዛዕባይ ሕማቕ እንተተዛረቡኸ? እዚ ኣድካሚ ኣረብራቢ ዘይጠቅም እዩ። ምኽንያቱ ልዕሊ ዓቐን ምሕሳብ ናብ ዝሓሹ ውሳነታት ኣየምርሓካን እዩ። ናብ ዘይምውሳን እዩ ዘምርሕ። ንጹርነት ኣይክትረክብን ኢኻ። የልምሰካ እዩ። እቲ ሓቂ እዚ ዝስዕብ እዩ። ልዕሊ ዓቐን ምሕሳብ ብቕልል ዝበለ ፍርሒ እዩ። ብልሒ መሲሉ ዝመጽእ። ጥንቁቕ ኣይኮንካን ዘለኻ፣ ኣይተዳለኻን ዘለኻ። ኩሎም ኣማራጺታት ኣይመርመርካዮምን። ሪስክ ኢኻ ተወግድ ዘለኻ። ነቲ ቅኑዕ ግዜ ዘይኮንካ ትጽበ ዘለኻ፣ ከይትጅምር ኢኻ ፈሪሕካ። እቲ ሓቂ ክነግረካ፣ ብዙሕ ምሕሳብ ዝሓሹ ውጽኢታት ኣየምጻልካን እዩ። እቶም ዝዕወቱ፣ እቶም ብዙሕ ዝሓስቡ ዘይኮኑ፣ እቶም ብተግባር ዝነጥፉ እዮም። ጌጋታት ይገብሩ፣ ይወድቁ፣ ግን ካብኦም ተማሂሮም ጉዕዞኦም ይቕጽሉ። እዞም ልዕሊ ዓቐን ሓሰብቲ ግን ተኣሲሮም ይተርፉ። ኣብ ርእሶም፣ ኣብ ፍርሕታቶም፣ ኣብ ዘለውዎም ጥርጥራት። ሰቢርካ ክትወጽእ ኣለካ። ልዕሊ ዓቐን ካብ ምሕሳብ ነጻ ክትከውን እንተደሊኻ፣ እዞም ክልተ ነገራት ክትገብር ኣለካ። ቀዳማይ፣ ንገዛእ ርእስኻ ቀልጢፍካ ምውሳን ኣለማምድ። ካልኣይ፣ ሓንጎልካ ከይዓንቀጸካ እንከሎ ብተግባር ንጠፍ። ቀልጢፍካ ምውሳን። ነግ ፈረግ ምባል ናይ ምብጋስካ ናህሪ ይቐትል እዩ። ንገዛእ ርእስኻ ሓደ ናይ ውሳነ ሕንጻጽ ሃባ። 30 ሰከንድ፣ 60 ሰከንድ፣ ወላስ ካብኡ ዝውሕድ። እዚ ግዜ ድሕሪ ምእኻሉ ወስን። ካልኣይ ግምት ዝበሃል የለን። መወዳእታ ዘይብሉ ክትዓት እውን ከምኡ። ወስን እሞ ቀጥ ኣቢልካ ሓዝ። ልዕሊ ዓቐን ምሕሳብ ውሳነታት ኣየብልሕን እዩ። መሊሱ እዩ ዘጉድሞም። ኣብዚሕኻ ኣብ ትመራመረሉ ብዙሕ ክመጽእ እዩ። እቲ ሓቂ ፈጺምካ ኩሉ ሓበሬታታት ክትረክብ ኣይትኽእልን ኢኻ። መሊእካ 100 ሚእታዊት ርግጸኛ ክትከውን ኣይትኽእልን ኢኻ። እዚ ጸገም ዘለዎ ኣይኮነን። ብሉጻት ውሳነታት ካብ ምጽባይ ኣይመጹን እዮም። ኣብ ገዛእ ርእስኻ ኣሚንካ ብተግባር ምንጣፍ እዮም ዝመጹ። ኣብ ጉዕዞ ድማ ምስኦም ኣዳፕት ትገብር። ፍጥነት የገድስ እዩ። ርእሰ ተኣማንነት የገድስ። ምንቅስቓስ እውን ከምኡ። ሓደ ብሉጽ ዝኾነ ውሳነ ክትወስደሉ እትኽእል ዝበለጸ መንገዲ ምውሳን እዩ። እቲ ካልኣይ ዝበልናዮ ብተግባር ንጠፍ ዝብል እዩ ነይሩ። ልዕሊ ዓቐን ምሕሳብ ኣሲሩ እዩ ዝሕዘካ። ብተግባር ምንጣፍ ድማ ይፈትሓካ። ኣብቲ ንገዛእ ርእስኻ ኣብ ናይ ጥርጥር ዓንኬል ዝረኸብካላ ግዜ፣ ነታ ዓንኬል ስበሮ፣ ተንቀሳቐስ፣ ገለ ነገር ግበር፣ ዝኾነ ነገር። እቲ መፍትሕ ብዝቐልጠፈ መጠን ካብ ምሕሳብ ናብ ምግባር ምንጣር እዩ። ወፍሪ ክትጅምር ዘይክትጅምር ኣብ ጥርጥር ኣለኻ፣ ሕጂ ወስን። እቲ ፕሮጀክት ክትጅምሮ ዘይክትጅምሮ ኣብ ጥርጥር ኣለኻ፣ ዶኮመንትኻ ክፈት፣ እታ ቀዳመይቲ ቃል ጸሓፍ። ሰባት እንታይ ኢሎም ከም ዝሓስቡ ተሻቒልካ ኣለኻ፣ ስቕ ኢልካ ጥራይ ግበሮ፣ ምኽንያቱ ንቕድሚት ዘሰጉመካ ናታቶም ሓሳባት ኣይኮነን፣ እንታይ ደኣ ተግባራትካ እዮም። ልዕሊ ዓቐን ምሕሳብ ሓይሊ እዩ ዝቐትል። ተግባር ፍጥነት ይሃንጽ እዩ። ንነዊሕ ኣብ ትጽበየሉ እንዳበርትዐ እዩ ዝኸይድ። እቲ ዝቐልጠፈ መንገዲ ነቲ ኣብ ርእስኻ ዘሎ ድምጺ ከተጥፍኣሉ እትኽእል እቲ ቀዳማይ ስጉምቲ ውሰዶ። እቲ ካልኣይ ስቴፕ ከይተረድኣካ ምንቅስቓስ ጀሚርካ ኣለኻ። ብተግባር ምንጣፍ ንልዕሊ ዓቐን ምሕሳብ ይቐትሎ እዩ። ኩሉ ግዜ ንልዕሊ ዓቐን ምሕሳብ ነዳዲ ኮይኑ ዘበርትዕ ነገር ዋሕዲ እምነት እዩ። ንገዛእ ርእስኻ ኣይትኣምንን ኢኻ። ውሳነታትካ ኣይትኣምንን። ነገራት ከምቲ ትደልዮ እንተዘይከይዶምልካ እንታይ ከም ትገብር እምነት የብልካን። ስለዚ ነግፈረግ ትብል። ኩሉ ከጋጥም ዝኽእል ውጽኢታት ትመራመር። መጻኢ እንታይ ክመስል ከም ዝኽእል ክትግምት ትፍትን። ንኸይትወድቕ ጋራንቲ ትደሊ። ንገዛእ ርእስኻ ከይተሕፍር፣ ጌጋ ምርጫ ከይትመርጽ፣ ንገዛእ ርእስኻ ከተእምን ትፍትን። ኣንውሕ ኣቢልካ እንተሓሲብካ፣ ቁሩብ ዝሓሸ ፕላን እንተኣውጺኻ፣ ወይ ነቲ ዝበለጸ ግዜ እንተተጸቢኻ፣ መወዳእትኡ ከም ዝተዳለኻ ክስምዓካ ትጽበ። እቲ ሓቂ ግን እዚ ዝስዕብ እዩ። ፈጺሙ ሙሉእ ብሙሉእ ከም ዝተዳለኻ ኣይክስምዓካን እዩ። ኣብ ገለ ነጥቢ ክትነጥር ኣለካ። ዋላ እኳ ኣብ መጀመርታ ኩሎም መልስታት እንተዘይፈለጥካዮም፣ ኣብቲ ጉዕዞ ክትረኽቦም ምዃንካ ክትኣምን ኣለካ። ምኽንያቱ ህይወት ብዛዕባ ፐርፌክት ዝኾኑ ውሳነታት ምውሳን ኣይኮነትን። እንታይ ደኣ፣ ውሳነ ወሲንካ ከም ዝሰርሑ ምግባሮም እዩ። እቶም ኣዝዮም ሓያላትን ዕዉታትን ሰባት ኣብ ዓለም እቶም ወዲቖም ዘይፈልጡ ኣይኮኑን። እቶም ኩሉ ግዜ ብርግጽ እንታይ ክገብሩ ከም ዘለዎም ዝፈልጡ እውን ኣይኮኑን። ንሳቶም እቶም ደጋጊሞም ዝወደቑ ግን ከኣ ተስፋ ምቑራጽ ዝኣበዩ እዮም። ንቕድሚት ከሰጉሞም ዝኽእል እኹል እምነት ኣለዎም። ወላ ኣብ ዝጠራጠሩሉ ግዜ ቀጺሉ እንታይ ይመጽእ ብዘየገድስ ከም ዝሰግርዎ ይኣምኑ እዮም። ወላ ከቢድ ምስ ዝኸውን ውድቀት መወዳእታ ከም ዘይኮነ ይኣምኑ። ንሱ ክፋል ናይቲ መስርሕ ጥራይ እዩ። ስለዚ ውሕስነት ምጽባይ ኣቋርጽ። ፍቓድ ምጽባይ ኣቋርጽ። ፍርሕኻ ክጠፍእ ምጽባይ ኣቋርጽ። ኣብ ገዛእ ርእስኻ እመን፣ እቲ ሪስክ ውሰዶ። እቲ ውሳነ ውሰዶ። ከምቲ ዝወጠንካዮ ኣይኮነልካን፣ ጸገም የለን፣ ናብ ረብሓኻ ክትቅይሮ ኢኻ። ከም ኩሉ ግዜ። ዝመጽእ ግዜ ንገዛእ ርእስኻ ልዕሊ ዓቐን ክትሓስብ ምስ እትሕዛ፣ ሓደ ታይመር ኣቐምጥ። እንታይ ክትገብር ከም ዘለካ ድሕሪ 60 ሰከንድ ወስን እሞ ንቕድሚት ገጽካ ሰጉም። ኣብ ትጠራጠረሉ ብተግባር ንጠፍ። ተግባር ንጹርነት እዩ ዝፈጥር። ሓሳባት ጥራይ ንበይኑ ጥርጥር እዩ ዝፈጥር። ገዛእ ርእስኻ እመን። ወላ እኳ ሓደ ጌጋ ዝኾነ ምርጫ እንተወሰድካ፣ ክትመሃር፣ ኣዳፕት ክትገብር፣ ክትዓቢ ኢኻ። ልዕሊ ዓቐን ምሕሳብ ካባኻ ኣዝዩ ብዙሕ ነገር ሰሪቑ እዩ። ግዜ፣ ዕድላት፣ ርእሰ ተኣማንነት። ሕጂ ነዚ ኩሉ ደጊምካ ትመልሰሉ ግዜ እዩ። ልዕሊ ዓቐን ክትመራመር፣ ደጋጊምካ ክትግምት፣ ኣብ ናይ ገዛእ ርእስኻ ሓንጎል ኣብ ዓንኬል ክትኮልል ብዙሕ ግዜ ኣጥፊእካ ኢኻ። ትሓስብ፣ ትሓስብ፣ መመሊስካ ትሓስብ፣ ክሳብ ሓይልኻ ትውዳእ። ትባሳጮ፣ ግን ድሕሪ እዚ ኩሉ ሓሳብ እኳ እንተኾነ ኣብታ ዘለኻያ ጠጠው ኢልካ ትተርፍ። ካብ ርእስኻ ውጽእ ኢልካ ናብቲ ናይ ብሓቂ ዓለም ትኣትወሉ ግዜ ሕጂ እዩ። ምኽንያቱ ልዕሊ ዓቐን ምሕሳብ ሓደ ልምዲ ጥራይ እዩ። ኣብ ርእስኻ ንነዊሕ ግዜ ስለ ዝመላለስ ኣውቶማቲክ ኮይኑ ዝስምዓካ። ከም ኩሉ ልምዲ ግን ክስበር ይኽእል እዩ። ውሳነ ጥራይ እዩ ዘድልዮ። ካብ ቅድሚ ሕጂ ዝተፈለየ ክትገብር ዘኽእለካ ምርጫ። ካብ ንዘለዉኻ ጥርጥራት ትምግብ፣ ንተግባር ክትምግብ ዘኽእለካ ምርጫ። ስለዚ ነቲ ፐርፌክት ዝኾነ ግዜ ምጽባይ ኣቋርጽ። ፐርፌክት ዝበሃል ግዜ ብፍጹም የለን። ኣብ ገዛእ ርእስኻ ምጥርጣር ኣቋርጽ። ንኽትጅምር ዘድልየካ ኩሉ ኣብ ኢድካ እዩ ዘሎ። ኩሎም ንኣሽቱ ዲተይላት ምምርማር ኣቋርጽ። ምኽንያቱ ንጽርነት ካብ ተግባር እዩ ዝመጽእ፣ ካብ ብዙሕ ምሕሳብ ኣይኮነን። ካልእ ፕላን፣ ካልእ ግዜ ኣይኮነን ዘድልየካ ዘሎ። ምንቅስቓስ እዩ ዘድልየካ ዘሎ። እቲ ፕሮጀክት ጀምሮ። ሕራይ በል፣ ኖ በል። እቲ ንድሕሪት ትስሕቦ ዘለኻ ነገር ግበሮ። እቲ ዘፍርሓካ ነገር ግበሮ። ምኽንያቱ ክሳብ ወሲንካ ዘይተንቀሳቐስካ ወላ ሓደ ዝቕየር ነገር የለን። ምሳኹም ዝጸናሕኩ ሳይሞን እየ። ክሳብ ኣብ ካልእ ግዜ ብኻልእ መሃሪ ትሕዝቶ ንራኸብ። ሰላም።